تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. ብዝተረፈ ዝሓለፈ ግዜ፣ መደብና ናይ ሎማዓንቲ መጀመርያ፣ እቲ ርእስትና ማለት እዩ። ሓደ ካብቲ፣ ነምጽኦ ኣብዚ ነጥብታት ንየሱስ ኣምላኽ ኢሎም ዝሓስብዎ ወይ ከዓ ዘምጽዎ ነጥብታት ማለት እዩ። ኣላህ ስብሓንሁ ወተዓላ፣ መን ምዃኑ የሱስ ወይ ከዓ ሰይድና ዒሳ፣ ነጊርና እዩ ንዓና። ኣብ ቁርኣን ዝሓለፈ ግዜ እውን ብዛዕባ ታሪኽ ናቱ፣ ተዛሪብና ነርና። ሕጂ እውን ዝቕጽሎ እንታይ እዩ? እቲ ንሳቶም ዘምጽዎ፣ ፈጣሪ እዩ ወይ ከዓ ኣምላኽ ከብሎ ዝኸኣለ ኢሎም፣ ናይ ኣምላኽነት ማዕርግ ዝሃብሉ ነጥብታት ንዑ ኢና ክንርኢ ማለት እዩ። ስለዚ እንሻ ኣላህ፣ ምሳይ ክትከታተሉ። ስለዚ እዚ ናይ ንጽጽራዊ ሃይማኖት ኩሉ ግዜ ከምቲ ትፈልጥዎ ኣብ መንጎ ክልተ ሃይማኖት ዘሎ ብጽሑፍ፣ ወይ ከዓ ብመርትዖ በቲ ዘሎ መርትዖታት ጭብጥታትን ኢና ንዛረብ ማለት እዩ። ካብኡ ወጻእ ብስምዒታዊ ዝኾነ መንገዲ ኣይንዛረብን ኢና። ስለዚ ኣላህ ስብሓን ወተዓላ ኣብ ቁርኣን ከም ዝነገረና የሱስ እንታይ ኢሉ ወይ ከዓ ሰይድና ዒሳ ዓለይሂ ሰላም፣ ሰላም ይኹኖ ንዒሳ፣ "إن الله ربي وربكم فاعبدوه هذا صراط مستقيم." "هذا صراط مستقيم" ኢሉ ኣምሂሩ። ኣላህ ጎይታይን ጎይታኹምን እዩ፣ ስለዚ ተገዝእዎ፣ ኣምልኽዎ፣ እዚ እቲ ቁኑዕ መገዲ ኢሉ ኣስተምሂሩ ኢሉ ኣብ ቁርኣን፣ ይነግረና ማለት እዩ። ብተመሳሳሊ ኸዓ ርኢናዮ ነርና ኣብ ማቴዎስ 7:21፣ "ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታ ጎይታይ ዝብለኒ ኩሉ መንግስተ ሰማያት ኣይኣቱን" ኢሉ። እንደገና በታ መዓልቲ እቲኣ ብዙሓት "ጎይታይ ጎይታይ" ክብሉኒ እዮም ኢሉ፣ "ብስምካ እተነበና ዶ ኣይኮናን? ኣጋንንቲ ብስምካ ዶ ይውፃናን? ብስምካ ሓይሊ ዶ ይገበርናን ኢና?" ኢሎም ክነግሩኒ እዮም። ነገር ግን እንታይ እዩ ዝብሎም ንሱ? "ኣንቱም ገበርቲ ዓመፅ ካባይ ረሓቁ" ክብሎም እዩ ኢሉ ኣብ ማቴዎስ 7:21 ገሊጽዎ ኣሎ። ተመሳሳሊ እውን፣ ኣብ ዝተፈላለየ ጎይታ ጎይታ ክበሃል ከም ዘይግብኦ ዝገለጾ ማለት እዩ። እቶም ጎይታ ጎይታ ዝብልዎ ንዕኡ ብሕልፊ ኣብ ኣምላኽነት ደረጃ ዝሰቀልዎ ንዓኣቶም እዩ ዝምልሰሎም ዘሎ። ኣብ ሉቃስ 6:46፣ "ስለምንታይ ደኣ ጎይታይ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን?" ይብል። ስለዚ እቲ የሱስ ዝበሎ ይገብሩን እዮም። ንሱ እንታይ ኢሉ ነይሩ? "ጎይታይን ጎይታኹምን ፈጣሪ እዩ። ስለዚ ናብኡ ናብቲ ኣብ ሰማይ ዘሎ ኣቦይ" እዩ ዝብሎ። "ጎይታይ ጎይታይ ዝብል ኩሉ ንዓይ፣ ናብ ሰማይ ዝኣቱ ወይ ከዓ ገነት ዝኣቱ ኣይኮነን። እንታይ ደኣ እቲ ዝብሎ ንሱ ወይ ከዓ እቲ ኣቦ ዝኣዘዞ ነገራት ዝገብር እዩ። ኣብ ካልእ ከዓ ንዓይ ጎይታይ ጎይታይ ዝብለኒ ኩሉ ዝኣቱ ኣይኮነን ወይ ከዓ ገበርቲ ዓመፅ እየ ክብሎም እየ ኣብታ መዓልቲ እቲኣ ብል ማለት እዩ። ዝኾነ ኮይኑ ኣብቲ ናይ ዝሓለፈ ግዜ ዝረኣናዮ ናይ ዮሃንስ 1:1፣ ትዝክርዎ እንድሕር ኮንኩም ማለት እዩ። ኣብ ዮሃንስ 1:1 ብዙሕ ተዛሪብና ነርና። ኣብዚ ረመዳን እዚ ብምዃኑ ቁሩብ፣ ገሊአ ቂር ክብለና ክእል እዩ። ኣብ ሻህር ረመዳን ነዚ ጉዳይ እዚ ኣልዒልና ክንዛረብ ከለና፣ ወላኪን ቀጻላይ ስለ ዝኾነ እዚ መደብ እዚ ከምቲ ዝበልኩኹም ዳርጋ 99 ካብ ሚእቲ ብዛዕባ እስልምና እዩ ኣብዚ ኣስተምህሮ ዘሎ። ማንም ሰብ፣ 24 ሰዓት ከፊቱ ሰላም፣ ሬድዮ እንድሕር ክሰምዕ ደልዩ ኩሉ ዝረኽቦ፣ ፋይዳታት ጥራሕ እዩ ማለት እዩ። 24 ሰዓት እዩ ብቐጻልነት ዝሰርሕ። እንድሕር ከፊትኩሞ ከገልግለኩም ይኽእል 24 ሰዓት። ግን ሓንቲ ካብታ ኣብ ሰሙን ነቕርባ እዚኣ ስለ ዝኾነት ንዓኣቶም ነቶም ክርስትያን ንኽፈልጡ ተባሂሉ ኣብ ንጽጽራዊ ሃይማኖት ዘተኮረ እዩ ማለት እዩ። ስለዚ ዝሓለፈ ግዜ እንታይ ርኢና ነርና? ሓደ ካብቲ ሶም ዘምጽዎ ነታ ዮሃንስ 1:1፣ ኣነ 1:1 ዮሃንስ ማለት እዩ፣ ቃል ብመጀመርታ ነበረ፣ እቲ ቃል እውን ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ ኢሎም ዝተርጎምዋ ከመይ ከም ዝኾነት ርኢናያ ነርና። ምናልባት ነዚኣ ዘይረኣየ ተመሊሱ ከንብቦ ነቲ ዝነበረ ክሪኦ ክእል እዩ። ናይ ሎም መዓልቲ ከዓ ሓንቲ ካብተን ሶም ዘቕርብዋ እንታይ እያ? ኣነን ኣቦን ሓደ ኢና ትብል እያ። ኣነን ኣቦን ሓደ ኢና ስለ ዝበለ የሱስ፣ ስለዚ ሓደ እዮም ኢሎም ኣብ ሓደ ጣቢቖሞ ማለት እዩ። ኣብ ዮሃንስ 10 ካብ 25 ይጅምር ማለት እዩ። ሕጂ እዚ ሓደ ኢና ክብል ከሎ ስኒ እቲ ሓድነት ማለት ብምንታይ እዩ? ብምንታይ እዮም ሓደ ኮይኖም? የሱስ ሲ ምስ ኣምላኽ ሓደ ዝኾኑሉ ምኽንያት ሲ እንታይ እዩ እንድሕር ኢልካ ሓቲትካዮም፣ ዝተፈላለዩ ነገር የምፅኡ። ንኣብነት ምዉት ኣተሲኡ፣ ካልኦት ምዉት ፈጣሪ ጥራሕ እዩ ምዉት ዘተሲእ ኢሎም ይኣምኑ ማለት እዩ። ካልእ እውን ምኽንያታት የምፅኡ። ግን እቲ ምኽንያታት ሕጂ ኣነ ይዛረበሉ እየ። ምናልባት ግዜ ኣለዎ ንሱ የሱስ እቲ ዝገበሮ ተኣምራታት ብምሉኡ ባዕሉ ድዩ ገይርዎ ወይሲ ብፈጣሪ ተኣዚዙ ዝገበሮ እዩ? ኣነ ሓንቲ ትእዛዝ ነዚኣ ወይ ከዓ ነዛ ዝገብራ ዘለኹ ተኣምር ሲ ባዕለይ ብናተይ ጉልበት ወይ ከዓ ብናተይ ፍልጠት እየ ገይረያ ኢሉ ተዛረበሉ ኣሎ ድዩ? የለን። ኩሉ ተግባሩ ወይ ከዓ ኩሉ ዝገበሮ ተኣምራታት ኣብ መጽሓፍ ቅዱስ ተጠቒሱ ዘሎ ብኣምላኽ ዝገበሮ ምዃኑ፣ ዋላ እቲ ህዝቢ እውን ሓቲትዎ እዩ። እዚ ኩሉ ትገብሮ ዘለኻ ስኒ ካበይ እዩ መፂኡ ኢሎም፣ ካበይ ኢኻ ትገብሮ ዘለኻ እዚ ኩሉ ተኣምራት ኢሎም ምስ ሓተትዎ ዝሃቦ መልሲ ኸ ኣሎ። ንሱ ኸ እንታይ እዩ ዝብል? እዚ ኩሉ ተኣምራት ናይቲ ዝለኣኸኒ እምበር ናተይ ኣይኮነን እዩ ዝብል። ዋላ እቲ ኣስተምህሮ ማለት እዩ ብምሉኡ። ሕጂ ዝለኣኾ ኣሎ፣ እቲ ዝለኣኾ ዝበሎ ይገብር ማለት እዩ እምበር ዝኾነ ተኣምር ኣነ ኣምላኸ ኢሉ ዝገበሮ ሓንቲ ተኣምር የላን። ኣብ ዮሃንስ 10 ከም ዝንብሎ ዘለና ኣነን ኣቦን ሓደ ኢና ክብል እንከሎ እንታይ ማለቱ እዩ? ስለዚ እቲ ጥቕሲ ክንበብ ግብኦ ኩሉ ማለት እዩ። እንተ ደኣ ኩሉ ተነቢቡ እዩ ክርድኦ ዝኽእል ሰብ ማለት እዩ። ሕጂ ሓደ ሓደ ግዜ ንሓንቲ ነጥቢ ኣውፃ ኣቢልካ ክትዛረቦም ከለኻ፣ ኖ፣ ኖ፣ ነታ ነጥቢ ጥራሕ ኣይተውፃያ ብምልእታ ኣንብባ ብሉኻ። ኣብቲ ንስኻ ኣንብቦ ብምልኡ ክትብሎ ከለኻ ኸዓ ንሱ ሓንቲ ነጥቢ ጥራሕ ኣውፅኡ ይዛረብ፣ ነታ ሓንቲ ነጥቢ ይሪኣ፣ ንበይና ጥራሕ ወሲዱ የንብባ ማለት እዩ። በዚ ኸዓ ዘይኮነ ተረድኦ ሒዙ ኸይድ። ብምልኡ ምንባቡ ጽቡቕ እዩ፣ ከተንብቦ ይግባኣካ ማለት እዩ። እንታይ እዩ ዝብል ዘሎ? ኣነን ኣቦን ሓደ ኢና ክብል ከሎ እታ ጥቕሲ ብምልእታ ከንብባ እያ ኣነ። ካብ 25 ጀሚረ ማለት እዩ ክሳብ 38 እያ ትኸይድ። ሓደ ሓደ ግዜ እውን እዚኣ ቅድሚ ምንባበይ ተፈላለየ ሴክተስ ስለ ዘለዎ ኣብቲ ናይ ክርስትና ገሊኦም ንየሱስ እንታይ ይብልዎ? ከም ወዲ ኣምላኽ ጥራሕ ዝወስድዎ ኣለዉ። ኣምላኽ ኢሎም ኣይኣምንዎን። ገሊኦም ንሱ እዩ ኣምላኽ ባዕሉ፣ እቲ እግዚኣብሔር ዝበሃል ንሱ ካብ ጓልጓልካ መፅየ ከድሕነካ ኢልዎ ነይሩ፣ ካብ ጓልጓልካ ተወሊደ ከድሕነካ ስለ ዝበሎ ንህለ ተወሊዱ መፂኡ ንሱ ባዕሉ ኣብ ማርያም ተወሊዱ ገለ መፂኡ ይብሉ ማለት እዩ። እዚ እቶም ካልኦት እዮም። እንደገና ካልኦት ከ እንታይ ይብሉ? ኖ፣ ንሱ ባዕሉ እዩ ኣምላኽ ሓደ ይብሉ። ክልተ ይኮኑ ወላ ሰለስተ ይኮኑን። ኣምላኽ ሓደ ንበይኑ ስለ ዝኾነ የሱስ ከዓ ባዕሉ ኣብቲ ውሽጡ ኣምላኽ ኣሎ ይብሉ። ኢየሱስ ክልተ ዓይነት ባህሪ ኣለዎ፣ ክልተ እዩ። ሕጂ እቲ ስጉኡ ኢየሱስ ኢሎም ዝፅውዕዎ ማለት እዩ። እቲ ኣምላኽ ኢሎም ዝፅውዕዎ ኣቦ ከዓ ኣብቲ ውሽጡ ኣሎ ማለት እዩ። ሕጂ እቲ ኣቦን ወድን ዝበሃል ሲ ክልቲኦም ተደሪቦም ኣብ ውሽጢ ኢየሱስ ኣለዎ ማለት እዮም። ሕጂ እቲ ኣምላኽ እንድሕር ከይዱ ካብኡ፣ ካብ ውሽጡ ኣምላኽ እንድሕር ከይዱ መን ይተርፍ? እቲ ስጋ ጥራሕ ይተርፍ። ሕጂ ስጋ እንታይ ከመይ ገይሮም ወዝዎን ኢየሱስ ማለት እዩ? ከምዚ እንዳ ስጋ ከይድካ ጠልጠል ኢሉ ዘሎ ዝኾነ ስጋ ሪኢኹም ኣለኹም ሓንቲ ዘይብል ከምኡ ገይሮም ወዝዎ። በቃ እሱ ስጋ እዩ፣ ወላ ሓንቲ ነገር የብሉን። እቲ ኣቦ ኣብ ውሽጢ ስጋ ምስ ኣተወ ግን ምስቲ ስጋ ህላውነት ፈጢሩ ኢየሱስ ተባሂሉ ኢሎም ዝዛረቡ እውን ኣለዉ። ሕጂ እቲ ኣረዳድኣ ናይ ክርስትያን እውን ኣብዚ ኣብ ናይ የሱስ ጉዳይ ዝተፈላለየ እዩ። ብጣዕሚ ብጣዕሚ ብዙሕ እዩ ፍልልዮም ዘሎ ማለት እዩ። ገሊኦም ከዓ ኖ ኣቦ ካሊእ እዩ፣ ወዲ ከዓ ካሊእ እዩ። ኣቦን ወድን ተባሂሎም ወይ ከዓ ወሊድዎ እዩ፣ ወዱ ጥራሕ እዩ፣ እሱ እዩ ወዱ ከም ዝወለዶ ገይሮም እውን ዝዛረቡ። ኣምላኽ ሰለስተ እዮም ዝብል እውን ኣለዉ። ሓደ ኸውን ሰለስተ ኸውን ዝብል ኣሎ። እቲ ሓደ ዝኸውነሉ ብኸምዚ ምኽንያት እዮም፣ ሰለስተ ዝኾኑሉ ከዓ ብኸምዚ ምኽንያት እዮም ኢሎም ከዓ ዝዛረቡ ማለት እዮም። ሕጂ ነዚ ዘምፅዎ ጥቕሲ ከዓ ኣነ ኣብ ኣቦ ምህላወይ ወይ ከዓ ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ክትፈልጡ ኢኹም ኢሉ ዝተዛረቦ ይምፅዎ ማለት እዩ። ስለዚ ኣባይ ኣሎ ኣቦይ ካብ በለሰኒ እቲ ኣምላኽ ኣብ ውሽጡ ኣሎ ማለት እዩ ኢሎም ደምዲሞም ወሲዶሞ ማለት እዩ። ግን ካልእ ንዑ ዝጠቅስ ነይሩ፣ ኣይርእዎን እዮም እሱ። ኦኬ፣ ሕጂ ካብታ 25 ክጅምር። መጀመርያ ኣይሁዳውያን፣ ሽዑ እንታይ ኢሎም ኣይሁዳውያን? ሽዑ ኣይሁድ ከቢቦም ክሳብ መዓስ ኢኻ ላሕ እተብለና? ክርስቶስ እንተኾንካ ኣግሂድካ ንገረና። ኢየሱስ ከዓ መለሰሎም፣ ነጊረኩም ኣይኣመንኩምንን። እዚ ብስም ኣቦይ ዝገብሮ ዘለኹ ግብርታት፣ ሕጂ ርኢኹሞ፣ ብስም መን እዩ ዝገብር ንሱ? ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑንን ኢኹም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ እለልየን፣ ንሳተን እውን ይስዕባኒ፣ ኣነ ኸዓ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ ዝምንዝዐን የለን ይብል። ሕጂ ካብ ኢደይ ዝምንዝዐን የለን። ነቶም ሃዋርያት 12 ዝሃቦ ማለት እዩ፣ እቶም ምስኡ ዘለዉ ካብ ኢደይሲ ዝምንዝዖም የለን። ንምንታይ? ኣነን ኣቦን ሓደ ኢና። ሕጂ ሓደ ዝኾኑሉ ዘለዉ ብምንታይ እዚ? ብኣካላቶም ድዮም? ብባህርያቶም ብገለ ኣይኮነን፣ ብዕላማ እዩ። ናይ ዕላማ ሓደ ስለ ዝኾኑ። እዚ ሓድነት እዚ ኣብ ኣቦን ኣብቲ ወድን ዘሎ ጥራሕ ደይኮነ ወይ ከዓ ኣብ ፈጣርን የሱስን ዘሎ ሓድነት ናይ ዕላማ ዘይኮነስ ጥራሕ ዘይኮነ፣ ወላ እቶም ሃዋርያት እውን ምስኣቶም ኣብቲ ዕላማ እትዋት ስለ ዝኾኑ ንዓኣቶም እውን ተዛሪቡሎም ኣሎ። ኣብ ታሕቲ ክንሪኦ ኢና ማለት እዩ። ሕጂ ነዚኣ እሳቶም ኣውፂኦም ኣነን ኣቦን ሓደ ኢና ስለ ዝበለ በቃ ንሱን ኣቦን ሓደ እዮም። እታ ሓደ ትብል ወሲዶም ክልቲኦም ኣብ ሓደ ዓምፂፆም ወይ ከዓ ጨቢጦም ሓደ ኣምላኽ ሰሪሖም ማለት እዩ። እንድሕር ቀፂልና 31 ብድሕሪኡ እንታይ ገይሮም ኣይሁዳውያን? ኣነን ኣቦን ሓደ ኢና ስለ ዝበለ ኣይሁድ ብዳርባ እምኒ ክቆትልዎ ከም ብሓድሽ እምኒ ኣልዓሉ። ስለምንታይ? ኣነን ኣቦን ሓደ ኢና ስለ ዝበለ ማለት እዩ። ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርእየኩም፣ ስለ ኣየናይ ግብሪ ኢኹም ብዳርባ እምኒ ክትቀትሉኒ ትደልዩ ዘለኹም ኢሉ ሓቲትዎም። እንታይ ገይረኩም? ብዛዕባ ብዙሕ ግብርታት ሲ ካብ ኣቦይ ብዙሕ ሰናይ ግብሪ፣ ጽቡቕ ነገራት፣ ብዙሕ ተኣምራታት ኣርእየኩም፣ ግብርታት ኣርእየኩም እየ። ብምንታይ ሕጂ ንዓይ ትሃርሙኒ ኣለኹም? ኣነን ኣቦን ሓደ ኢና ስለ ዝበለ እዩ። ሕጂ ከምዚ ክርስትያን ተረዲእዎም ዘሎ ከምኡ ስለ ተረድኦም ንሶም ማለት እዩ። እቶም ገሊኦም ሕጂ ከምዚ ናይ ክርስትና ሕጂ ተረዲእዎም ዘሎ ኣነን ኣቦን ሓደ እዩ ምባሉስ ኣምላኽ እዩ ክገብራ ደልዩ እዛ ነብሱ ኢሎም ንሳቶም እዮም ዝሓስቡ ዘለዉ እምበር ንሱ ኣይኮነን። እቲ ናቶም ሓሳባት እዩ እዚ። ሕጂ ነቲ ናቶም ሓሳባት ከመይ ገይሩ ከልግሶ ይረኣይዎ። ኣይሁድ ከዓ ስለቲ ምፅራፍካ ሰብ ክንስኻ ነፍስኻ ርኢኹም፣ ሰብ ክንስኻ ኢሎም። ሰብ ምዃኑ እዮም ዝፈልጡ እምበር ኣምላኽ ምዃኑ ይኮኑ ዝፈልጡ ወሳቶም። ሰብ ከለኻ ሰብ ክንስኻ ነፍስኻ ኣምላኽ ስለ ምግባርካ እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለሱሉ። ሕጂ እዚ ነፍስኻ ኣምላኽ ስለ ዝገበርካያ ኢሎሞ ንሳቶም እዮም። ሕጂ እቲ ንሳቶም ዘምፅዎ ሓሳባት ናታቶም ናይ ክሲ፣ ምኽንያቱ ንዕኡ ንምቕታል ጥራሕ ይሓስቡ ስለ ዝነበሩ ካብዚ ንላዕሊ ክስታት ናይ ሓሶት ክስታት እዮም ኣምፂኦምሉ ንየሱስ ማለት እዩ። ሕጂ ሓደ ካብኡ እንታይ እዩ? ኣምላኽ ትገብራ ኣለኻ ነፍስኻ። እዚ ሕጂ ንሳቶም እዮም ዝብልዎ ዘሎ እምበር ንሱ ኣይኮነን፣ ኣይብለን ንሱ። ኣነ ኣምላኽኩም እየ፣ ኣነ ኣይብለን። ድሓር ስለቲ ግብርታት ኣይኮንና ንሕና እምበር እቲ እስኻ ኣምላኽ ነፍስኻ ስኒ ኣምላኽ ጌርካያ፣ ነታ ነፍስኻስ ኣብ ከም ኣምላኽ ጌርካያ፣ ሓደ ኣነን ኣቦን ሓደ እዩ ብምባሉ ማለት እዩ። ሕጂ እንታይ ኢልዎም ንሱ? ኢየሱስ መለሰሎም፣ ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሓፈን? እዚኣ ዝሓለፈት ግዜ ዝረኣናያ ኣብ መዝሙረ ዳዊት ዘላ ማለት እዩ። ስለዚ ነቶም ቃል ኣምላኽ ዝመጾም ኣማልኽቲ ካብ ዝበሎም ጽሑፍ ክፈርስ ኣይክእልን እዩ። ስለዚ ዝኾነ ሰብ እንተ ደኣ ቃል ኣምላኽ መጺዎ ከምዚ ኣምላኽ እውን ይበሃል ማለት እዩ። ኣምላኽ ማለት ሕጂ ትርጉሙ እቲ ሓቀኛ ኣምላኽ ማለት ዘይኮነስ ክልተ ትርጉም እዩ ዘለዎ ኢልና ዝሓለፈ ግዜ። ኣብዚ ኣብ ናይ ትግርኛ ክፈልይዎ ስለ ዘይከኣሉ እዩ። ብካፒታል ጂን ብስሞል ጂን ዝፅዋዕ ማለት እዩ። ወይ ከዓ ኣምላኽ ስልጣን ዝሃቦ ሰብን ሓቀኛ ኣምላኽን ኢልካ ኢኻ ትፈልዮ። ስለዚ ነቲ ኣቦ ዝቕድሶ ናብ ዓለሙን ዝለኣኾ ግዳ ወዲ ኣምላኽ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉኒ? ሕጂ እሱ እንታይ ኢልዎም? ኣነ ኣምላኽ ኢልዎም ኣይብሎምን። ሕጂ ሳቶም ናቶም ክሲ እንታይ እዩ? ነፍስኻስ ኣምላኽ ጌርካ ኢሎም። እሱ ግን ኣነ ግዳ ወዲ ኣምላኽ ስለ ዝበልኩ ከመይ ጌርኩም ትጻረፍ ትብሉኒ ኣለኹም ኢሎም። እሱ ሕጂ እቲ ዝበሎም እንታይ እዩ? ወዲ ኣምላኽ ኢልዎም። ኣቦ ይብሉን ወዲ ኣምላኽ ኢልዎም። በቲ ናቶም ኣዘራርባ እዩ። ሕጂ እዚ ወዲ ንምንታይ እዩ መጺኡ? እዚ ኣብቲ ትርጉማት እውን ዝሓለፈ ግዜ፣ ምናልባት ኣይተዘራረብናሉን። ኣቦ ማለት ወዲ ማለት እንታይ ምዃኑ ማለት እዩ። ግሪኻውያን እዮም። ናይ ግሪኻን ካብ ግሪክ ዝመፀ ቋንቋ ስለ ዝኾነ ግሪክ እንታይ ኢሎም ጽውዕዎ? እዚ ወዲ ማለት እንታይ ማለት እዩ? ብኣቶም ኣተራጎማ ከምዚ ሕጂ እዚኦም ደቂ ኣምላኽ እዮም። እዚ ወዲ ኣምላኽ እዩ እንድሕር ኢልካዮ ስኒ ወዱ ዝወለዶ ማለት ድዩ? ኣይኮነን። ግን ናይ ኣምላኽ ሰብ ኢኻ ትብሎ ዘለኻ። ጽቡቕ ዝገብር ሰብ፣ በቲ ናይ ሕጊ ናይ ኣምላኽ ዝኸይድ ኢልካ ኢኻ ንዑ ትጽውዖ ዘለኻ። ስለዚ ወዲ ኣምላኽ ስለ ዝበልኩኹም ከመይ ኢልኩም ትጻረፍ ኣለኻ ትብሉኒ ኣለኹም ኢልዎም። ንሳቶም ግን ክስናቶም ርኢኹም ተፈላለየ። ንሶም ኣምላኽ ጌርካያ ነብስኻ ኢሎሞ። ንሱ ግን ወዲ ኣምላኽ ስለ ዝበልኩስ ከመይ ጌርኩም ከምዚ ትብሉኒ ኢልዎም። ወዲ ኣምላኽ ዝብል ከዓ መፅሓፎም መዓት እዩ ዘሎ። ከምቲ እስራኤል ይኹን ወይ ከዓ ያዕቆብ እዚኦም ደቂ ኣምላኽ ተባሂሎም ማለት እዩ። ምናልባት እዚ ዝመፅእ ግዜ ብፅቡቅ ጌርና ክንሪኦ ኢና። ኣምላኽ ሲ ይወልድ ኣይወልድን፣ ደቂ ኣለዎ ድዮም የብሎምን ኢልና ኣብ ንመፃሉ ግዜ መን እዮም እቶም ደቁ ኣብዚ ተጠቒሶም ዘለዉ ክንሪኦም ኢና። ወደይ ወደይ ዝበሎም ማለት እዩ። ግን ትርጉሙ እንታይ እዩ ዘሎ ሕጂ? ንሳቶም ነቲ ዘድልዮም ክኸውን ከሎ ትርጉም ኣይግደሱን እዮም። ነቲ ንስኻ እዚ ከምዚ እንዲ ክትብሎም ከለኻ ከዓ ኖ፣ ኖ፣ ተርጉሞ ብሎኻ። መፅሓፍ ቅዱስ ኩሉ ብትርጉም ጥራሕ እዮም ዝኸይድ እንድሕር ርኢኹሞ ማለት እዩ። እዚ እኮ ከምዚ ማለት እዩ፣ እዚ እኮ ምሳሌ እዩ፣ እዚ ከምዚ እናበሉ ዝዛረብዎ መዓት እዩ። ስለዚ ወዲ ኣምላኽ ስለ ዝበልኩስ ከመይ ጌርኩም ትጻረፍ ኣለኻ ትብሉኒ? ንሶም ግን ክሶም ግን እንታይ እዩ? ወዲ ኣምላኽ ስለ ዝበልካ ኢሎም ኣይኮኑን ከሲሶሞ። እንታይ ደኣ ነፍስኻ ኣምላኽ ስለ ዝምግበርካ። ሕጂ ርኢኹም ኣምላኽ ጌርካያ ነፍስኻ ክብልዎ ከለዉ ናይ ሓሶት እዩ እዚ። ሓሶት ማለት እዩ። ንሱ ግን ወዲ ኣምላኽ ኢልዎም ነይሩ። ስለዚ ግብሪ ኣቦይ እንተ ዘይገበርኩ ኣይተኣምኑንን። እቲ ግብሪ ናይ ኣቦ ማለት እቲ ተኣምራታት እንድሕር ዘይገበርኩስ ኣይተኣምኑን። በቲ ተኣምራታት እንድሕር ኮይኑ ናይ ግብሪ ዓበይቲ ግብርታት ስለ ዝገበረ ንሱ እንተ ደኣ ከምዚ ዓይነት ክህብዎ ኮይኖም በቲ ግብርታት ከዓ እንድሕር ዘይኣመንኩም ብምንታይ ደኣ ክትኣምኑ ኢኹም ይብሎም ኣሎ። ግብሪ ኣቦይ እንተ ዘይገበርኩ ኣይተኣምኑንን ኢኹም። እንተ ገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡስ ከተስተባህሉሉ ንዓይ እኳ እንተ ዘይኣመንኩምኒ ነቲ ግብረይ እኳ እመንዎ። ሕጂ ኣባይ እቲ ግብርታት ዝገብሮ ዘለኹ ብናቱ ይኮነን ተኣምራታት ዝገብሮ ዘሎ ግን ብናይ ኣቦ ወይ ከዓ ብናይ ፈጣሪ ትእዛዛት ስለ ዝኾነ ኣነ ኣባይ ምህላው ንሱ ኣባይ ምህላውን ኣነ ኣባይ ምህላወይን ምእንቲ ክትፈልጡ ከተስተባህሉ ንዓይ እኳ እንተዘይኣመንኩምስ ብተግባሬ በቲ ዝገብሮ ዘለኹ እመኑ ኢልዎም። ሕጂ ነዚኣ ኸ እንታይ ይብሉ? ርኢኹም ኢሎም ኣቦ ኣባይ ኣሎ ስለ ዝብል ዘሎ እቲ ንሱ ናብ ኣቦ ኣሎ ስለ ዝብል ዘሎ ርኢኹም በቃ ሓደ ኮይኖም ማለት እዩ። እቲ ሓደ ኣነን ኣቦን ሓደ ኢና ዝብል ነዚ እዚ ድማ ንዑ ኣጠናኺርዎ ማለት እዩ። ከምኡ ገይሮም ወዝዎ። ሕራይ፣ ንዓይ እኳ እንተዘይኣመንኩም እቲ ብግብረይ እኳ እመኑ ይብሎም ኣሎ ማለት እዩ። ሕጂ ኣብ ዮሃንስ ነዚ ኣኸቲሉ ማለት እዩ። ኣብ ዮሃንስ እንታይ ይብል? በታ መዓልቲ እቲኣ ኣነ ኣብ ኣቦይ ንስኻትኩም ከዓ ኣባይ ኣነ እውን ኣባኻትኩም ምህላወይ ክትፈልጡ ኢኹም ከዓ ብል ማለት እዩ። ዮሃንስ 14:20 በታ መዓልቲ እቲኣስ ኣነ ኣብ ኣቦ ኢሉ። ሕጂ ከምታ ዝረኣናያ ማለት እዩ። ኣቦ ኣባይ ኣሎ ዝበሎ። እንደገና ንስኻትኩም እቶም ሃዋርያት ማለት እዮም ከዓ ኣባይ ክትህልዉ ኢኹም ኢልዎም። ኣነ እውን ኣባኻትኩም ምህላወይ ክትፈልጡ ኢኹም። እዚ ሕጂ እንታይ ማለት እዩ? ተሰጓጊዶም ዝኣተዉ መጀመርያ ርኢናዮ። ንሱ ኣብ ኣምላኽ ኣሎ፣ ኣምላኽ ከዓ ኣብኡ ኣሎ። ሕጂ ኸመን እዮም? እቶም 12 ሃዋርያት ድማ ንስኹም እውን ኣባና ኣለኹም ይብሎም ኣሎ። ንሶም ኣባይ ክትኣትዉ ኢኹም ወይ ከዓ ኣባይ ኣለኹም ወይ ኣነ እውን ኣባኻትኩም ኣለኹ ወይ ንስኻትኩም ከዓ ኣባይ ኣነ እውን ኣባኻትኩም። ከምቲ ኣነ ኣብ ኣቦ ዘለኹ ንስኻትኩም ከዓ ኣባይ ክትህልዉ ኢኹም ኢልዎም። ስለዚ እንታይ ማለት እዩ ሕጂ እዚ? እንድሕር ደኣ ከምቲ ዝሓሰብዎ ኮይኑ ውሽጢ ኣትዩ ከም ኣምላኽነት ዝፈጠር እንድሕር ኮይኑ እቲ ኣምላኽ ኣብቲ ናይ ውሽጢ ኢየሱስ ኣትዩ ሓደ ክበሃሉ እንድሕር ኮይኖም ክልቲኦም እዞም 12 እውን ሓድነቶም ክረጋገጽ ኣለዎ ማለት እዩ። እንድሕር ደኣ ምስኣቶም ኣብ ውሽጢ ዝኣትዉ ኮይኖም፣ ስለዚ እንታይ ክኾኑ እዮም? ሓደ ሓደ ግዜ ንየሱስ ጥራሕ እዮም ኣምላኽ ዝብሎ። ስለዚ ኣብ ኣምላኽ እንድሕር ኣትዮም ንሳቶም እንታይ ክኾኑ እዮም ማለት እዩ? ንሱ ኣብ ኣምላኽ ኣትዩ ኣሎ። ኣባይ ምህላው፣ ኣብ ኣቦ ምህላው ይብል ኣሎ። እንድሕር ደኣ የሱስ ኣብ ኣቦ ኣሎ ኮይኑ፣ እቶም ሃዋርያት ከዓኒ ኣብ የሱስ እንድሕር ኣለዉ ኮይኖም፣ ናይ 15 ሰባት ማለት እዮም። እንድሕር ደኣ መንፈስ ቅዱስ ሓዊስካዮ፣ እቶም 12 ኣለዉ። ሰለስተ ከዓኒ ኣብ መንፈስ ቅዱስ፣ ወልድ መንፈስ ቅዱስ ዝበሃሉ ሰለስተ፣ ናይዚኦም 15 ትጸምቑ ሓደ ኣምላኽ ክትረክብ ኢኻ ማለት እዩ፣ በቲ ግምት ናቶም ማለት እዩ። ስለዚ ዮሃንስ 17:21 እንታይ እዩ ዝብል ዘሎ? "ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ወኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ።" ርኢኹም? ንሳቶም እውን ኣባና ሓደ ክኾኑ። እቲ ሓድነት ሕጂ ናይ ዕላማ እዩ ክኸውን ዝግብኦ፣ ናይ ዕላማ ጥራሕ እዩ ክኸውን ዘለዎ ማለት እዩ። እንተዘይሉ ናይ ዕላማ እንተዘይኮይኑ፣ ከምቲ ሶም ሓሲቦሞ ዘለዉ ተረድኦ ናቶም ኣምላኽ ኣብ ወልድ ኣብ ኣትዩ ዝብል፣ ጌጋ ኣተሓሳስባ ከምኡ ክሓስቡ እዮም ማለት 15 ተጸምኦ ኣምላኽ ክርከብ ማለት እዩ። ድሕሪ እዛ መሰጋገሪት ክምለሰኩም እየ። لمن صام وقام وطاف بالبيت الحرام. طوبى لمن صام وقام وطاف بالبيت الحرام. መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣንን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቆልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته. ተመሊሰኩም ኣለኹ። ስለዚ ካብዚ ክንርድኦ ጸናሕና፣ ቅድሚኡ ግን ሓንቲ መተሓሳሰቢ ክህብ ይደሊ ማለት እዩ ንክቡራት ኣብዚ ዘለኹም ኩላትኩም። ንሕና ኣብዚ ክንዛረብ ከለና ጸርፊ ይድልይን እዩ። ጸርፊ ናይ ድኹማት መርትዖ እዩ ኣነ ዝብሎ። ጸርፊ ናይ ድኹማት መርትዖ እዩ። ጥቕስታት እንዳጠቐስካ ተረዳእካ ነገራት ኣብቲ ጉዳይ ምዝራብ፣ ጸገም የብሉን። እንተ ደኣ ጌጋ እዩ እዚ ዝበሃል ኮይኑ ክትእርሞ ንስኻ ትኽእል ማለት እዩ። ዝኾነ ሰብ ክእርሞ ይኽእል። ብኣግባብ ዘለዎ መንገዲ እውን ክዛተይ ንኽእል ማለት እዩ። ንመጻኢ ግዜ እውን ምናልባት ናይ ምዝታይ መደብ እንድሕር ደኣኒ፣ ሬድዮ ሰላም ሂቦምና፣ ክንገብር ንኽእል ኢና ማለት እዩ። ስለዚ፣ ኣብ ጸርፊ ተመርኮሰ ዝኾነ ነገር፣ ትርጉም የብሉን። ስለዚ ብሓቂ ግን ኣብቲ ዘሎ ጉዳይ ኣንቢብናን ተረዲእናን ናይ ብሓቂ ሓደ ፈጣሪ ጥራሕ ምህላው፣ ሕጂ እቲ ሓደ ፈጣሪ ዝበሃል ኢና ንሕና ንሪኦ ዘለና። ምኽንያቱ ኢየሱስ ኣምላኽ ከም ዘይኮነ ኣብዚ የረጋግጸልና ኣሎ ማለት እዩ። የሱስ ኣምላኽ ኣይኮነን ብመሰረቱ ማለት እዩ። ምኽንያቱ እዚ ትርጉማት እዚ ብምሉኡ ብትርጉም ናብ ድሌቶም ክወዝዎ ዝደለዩ ነገራት ጥራሕ እዩ እምበር ባዕሉ ኣነ ኣምላኽ እየ ኣይበለን። ሓደ ሓደ ግዜ እቲ ናይ ካልኦት ሴክትስ ናይ ክርስትያን ንተዋህዶ እንታይ ይብሉ? ንስኻትኩም ንምንታይ ኢኹም እቲ ኣምላኽነት ወይ እቲ ኣምልኾስ ንኻልእ ትህብዎ? ንማርያም ይኹን ወይ ከዓ ንዘይግባእ ትህብዎ፣ ንሓደ ጥራሕ ሃብዎ፣ እሱ ኸዓ የሱስ እዩ ይብሉ። ኦኬ፣ እቲ ኣተሓሳስብኦም እኮ ጽቡቕ እንተኾነ፣ እቲ ንሓደ ክወሃብ እዩ ዝግባእ እቲ ኣምልኾ እንተኾነ፣ ነገር ግን ንሶም ከዓ ኣብ ምንታይ ተጋግዮም? ኣብ የሱስ ተጋግዩ። የሱስ ኣምላኽ ዘይምዃኑ ግን ኣይፈለጡን። እምበር ራይት እንታይ እዩ? ናይ ብሓቂ ኣምልኾ ዝግብኦ ሓደ ፈጣሪ ስለ ዝኾነ ንማንም ኣምላኽነት ኣይወሃብን እዩ። ንማንም ከዓኒ ወላ እውን ኣምላኽነት ጥራሕ ደይኮነ እቲ ናይ ኣምላኽ ዝግብኦ ነገራት ዘበለ ብምሉኡ ንኻልእ ሰብ ኣይትህብን ኢኻ። ሓደ ሓደ ግዜ ናይ እስልምና እውን ኣብ እስልምና ኮይኖም ናይ እስልምና ተግባራት ዘይገብሩ ኣለዉ። ወይ ባህላዊ እንተኣሽሙ ዘለዎም ባህሊታት፣ ዝተፈላለየ ባህልታት ዘለዎ ኣብ እስልምና ጸንቢሮም ከም ሃይማኖት ገይሮም ክሕዝዎ ዝደልዩ ወይ ክዝጸንበርዎ ኣለዉ። እዚ ኸዓ ኣብ እስልምና ፍሉጥ እዩ፣ ቢድዓ ተባሂሉ ይፍለጥ። ቢድዓ ማለት ሓድሽ ነገር፣ ኣብ ሃይማኖት ሓድሽ ነገር ምእታው። ሕጂ ኣላህ ዝበሎ ትእዛዛት ኣሎ፣ ነቢ መሓመድ ዝበልዎ ኣሎ። ካብ ክልቲኦም ወፃእ እንድሕር ተዛሪብካ ወይ ከዓ እንድሕር ክትገብር ኮንካ ካበይ ኣምፂእኻዮ ዝበሃል ክመፅእ ኣሎ። ካበይ ኢኻ፣ እንታይ መርትዖ ኣለካ ነዚ ጉዳይ? ኣላህ ኢልካ ዲኻ ትገብሮ ዘለኻ ወይስ እቲ ነቢ ኢልካ ኢኻ ትገብሮ ዘለኻ? ካብ ክልቲኦም ወፃእ እንተ ደኣ ትገብር ኮንካ ግን ብእስልምና እውን ተቐባልነት የብሉን ማለት እዩ። ስለዚ ሓደ ሓደ ግዜ ሰባት እንታይ ይብሉ? እስላምሲ ከምዚ ኢኹም ኢሎም ነቲ ጌጋታት ዝግበር የምፅዎ ማለት እዩ። ስለዚ ዝኾነ ጌጋ ኣስላማይ እንድሕር ገይሩ ብምንታይ እዩ ዝምለስ? በቲ መርትዖ ኣበይ ረኺብካዮ ዝብል እዩ። ዝኾነ ተግባር ክገብር ከሎ ሕቶ እንታይ እያ ትመፆ? ካበይ ኣምፂእኻዮ? ሃቱ ብርሃነኩም ኢን ኩንቱም ሳዲቂን። መርትዖኹም ኣምፅዎ ነቲ ትገብሮ ዘላ ዋላ እስላማይ ኮይኑ ማለት እዩ። ስለዚ እንድሕር ደኣኒ እስልምና ዘይበሎ ትገብር ኮንካ ቢድዓ ትገብር ኣለኻ ወይ ከዓኒ እብተዳዕት ወይ ከዓ ሓድሽ ነገር ኣምፂኻ ማለት ፈጠራ ናትካ ናይ ገዛ ርእስኻ ኣምፂኻ ስኒ ምስቲ ሃይማኖት ሓዊስካዮ ትኸይድ ኣለኻ። ስለዚ እንድሕር ከምኡ ትገብር ኮንካ ኣላህ ስብሓን ወተዓላ ተቐባልነት ከም ዘይብሉ እቶም ዝኸሰሩ ሰባት ማለት ኢሉ ዝገለጾ ኣብ ሱረት ኣልካፍ መጨረሻ ትረኽብዎ። ወይ ከዓ ረሱል ሰለላሁ ዐለይሂ ወሰለም እንታይ ኢሎም? ዝኾነ ስራሕ ሰብ ሰሪሑ እንተ ደኣ ናይ ኣላህን ናይ ነቢን ትእዛዝ ዘይብሉ እንድሕር ኮይኑ፣ ትእዛዝና ዘይብሉ እንድሕር ኮይኑ፣ እቲ ስራሕ ናብ ገጹ ይምለስ ዝብል ሓዲስ ኣለዎም ማለት እዩ። ተቐባልነት የብሉን። ምኽንያቱ ዝኾነ ስራሕ ትገብሮ ፈጣሪ ክፈትወለይ፣ ገነት ከእትወኒ፣ ክጸድቕ ኢልካ ክትገብሮ። ስለዚ ግን ሓድሽ ነገር ስለ ዘምጽኻ ብኣንጻሩ ምናልባት ሓጢኣት ክህልወካ ክእል እዩ። ንምንታይ ሓድሽ ነገር ንስኻ ተምጽእ ሕጊ ተእቱ? ንስኻ ናይ ኣምላኽ ሕጊ ገዲፍካስ ናይ ሰብ ሕጊ ተምጽእ ኣለኻ ማለት እዩ። ስለዚ ናይ ሰብ ሕጊ እንድሕር ተምጽእ ኮንካ ኸዓ ጌጋ ኣሎ ማለት እዩ። ስለዚ እቶም ህዝቢ ኣብ ግዜ የሱስ ዝነበሩ ሰባት ንየሱስ እንታይ ኢሎም እዮም ዝኣምኑ? ከመይ ገይሮም እዮም ዝፈልጥዎ ነይሮም? እዚ ኩሉ ሕጂ ጸገማት መጺኡ ዘሎ ኤኒወይ ድሕሪ የሱስ ምዕራጉ እዩ። ግን ቅድሚ ንሕና ኣብኡ እንከሎ እንታይ ይብሉ? ንኣብነት ኣብ ማቴዎስ ገሊጽዎ ኣሎ ባዕሉ 9:8፣ እቶም ህዝቢ እዚ ረኣዩ እሞ ፈርሑ፣ ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስገንዎ። ተኣምራት ክገብር ምስ ረኣይዎ ንየሱስ፣ ዝተፈላለየ ተኣምራት ምስ ረኣዩ እንታይ ኢሎም? ንኣምላኽ ድማ ከምዚ ዝበለ ስልጣን፣ ክሪኢኹም፣ ከምዚ ዝበለ ስልጣን ንሰብ ብምሃቡ፣ ሰብ ኣይተስእን እዩ ማለት ምዉት ምሽ ሓቀይ? ብዙሕ ግዜ ኣይትርኢን ኢኻ ምዉታታት ተሲእና ዝብሉ እዞም ናይ ሎሚ ግደፍዎም። ነገር ግን ነቢያት እውን እንተኾኑ ሓደ ሓደ ነቢያት ገይሮሞ እዮም፣ ብጀካ የሱስ ማለት እዩ ቅድሚኡ። እዚ ግን ዓብዪ እንተኣሽሙ እዩ፣ ዓብዪ ተኣምራት እዩ ንደቂ ሰባት ማለት እዩ። ስለዚ ከምዚ ዓይነት ተኣምር ንኣምላኽ ድማ ከምዚ ዝበለ ስልጣን ንሰብ ብምሃቡ ኣመስግንዎ። ዘመስግንዎ ዘለዉ ንመን እዮም? ንኣምላኽ። ንምንታይ የመስግንዎ ዘለዉ? ከምዚ ዓይነት ስልጣን ንሰብ ብምሃቡ። እቲ ሰብ መን እዩ? የሱስ። ብኸምዚ እዮም ዝፈልጥዎ ነይሮም። ኣብ ሉቃስ 7:16 ንኹሎም ፍርሃት ሓዞም፣ ዓብዪ ነቢ ተንሲኡልና በሉ። ዓብዪ ነቢ ተንሲኡልና፣ ኣምላኽ ንህዝቡ በጽሐ እናበሉ ከኣ ንኣምላኽ ኣመስገንዎ። ስለዚ ዓብዪ ነቢ ኣተሲኡልና ፈጣሪ ማለት እዩ። ዓብዪ ነቢ ተሲኡ። ስለዚ ኣምላኽ ሲ ኣብቲ ግዜ እቲ ዘይመጸ ዝነበረ ድሕሪ ሙሴ ነዊሕ ዝገበረ ሕግታት ይኹን ወይ ነቢያት ነዊሕ ዝገበሩ፣ ሕጂ ኸኣ ሓድሽ ነቢ፣ ለምጻማት ዘሕዊ፣ ምዉት ዘተስእ፣ ብፈጣሪ ሓይሊ ማለት እዩ። ከምዚታት ዓበይቲ ተኣምራት ዝገብር ሲ ኣምላኽ ንኣምላኾም ኣመስገንዎ፣ እዚታት ምስ ረኣዩ ማለት እዩ። ስለዚ፣ እንታይ እዩ ዝብል ዘሎ? ኣነን ኣቦን ሓደ ኢና ክብል ከሎ እንታይ ማለት እዩ? ርኢና ማለት እዩ። ስለዚ ብሓድነት እዮም ሓደ ክኾኑ። እቲ ሓደ ማለት እንታይ ማለት እዩ? ኣብ ዮሃንስ 17:21 እንታይ ይብል? ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ምእንቲ ሓደ ክኾኑ እልምን ኣለኹ። ብኣንድነት ፍጹም ክኾኑ፣ ዓለም ድማ ከምቲ ንዓይ ዝለኣኽካኒ ዘፍቀርካንን ከምኡ ንዓታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ እቲ ዝሃብካኒ ክብሪ ሃብክዎም። ሪኢኹም? ሓደ ክንከውን፣ ንሕና እውን ሓደ ክንከውን ይብል ኣሎ። መን መን እዮም ሓደ ክኾኑ? መንን መንን እዮም ሓደ ክኾኑ? ስለዚ እንተ ደኣ ከምቲ ንሕና ሓደ ዝኾንናዮ፣ እሳቶም ከኣ እቶም 12 ሃዋርያት ከኣ ምሳና ሓደ ክኾኑ ይብል ኣሎ ማለት እዩ። ስለዚ እንተ ደኣ ንሳቶም ሓደ ኮይኖም ምስኣቶም፣ ምስ ኣቦን ወድን እቶም ሃዋርያት ሓደ እንድሕር ኮይኖም፣ እዚ ሓደ ዝብል ትርጉሙ እንታይ እዩ? ናይ ሓድነት ጥራሕ እዩ ዘርኢ ዘሎ። ስለዚ የሱስ ምስ ኣቦ ሓደ እዩ ክብል ከሎ፣ ኣነን ኣቦን ሓደ ኢና ክብል ከሎ፣ እቶም ሃዋርያት ከኣ ምሳና ሓደ ክኾኑ ክብል ከሎ፣ እንታይ እዩ ዘርኢ ዘሎ ማለት እዩ? ናይ ዕላማ ሓድነት ደኣ እምበር ናይ ተጨቢጡ ዝኣተወ ወይ ከዓ ተሰጒዱ ዝኣተወ ወይ ተፀሞቐ፣ ካብ ዝተፈላለየ ሰለስተ ገለ ዘለዉ ኣካላት ማለት እዮም፣ ወይ 15 ምስቶም ሃዋርያት ሓዊስካ ናይ 15 ተፀሞቐ ሓደ ኣምላኽ ክትረክብ ማለት ኣይኮነን። ከምዚ ክንርድኦ ኣይግባእን ማለት እዩ። ስለዚ ምኽንያቱ የሱስ ባዕሉ ኣብ ዮሃንስ 14:28 ካባይ ኣቦ ይዓቢ ኢሉ፣ እሞ ተፍቅሩኒ እንተኾንኩም። ስለዚ የሱስ ሕጂ ከምኡ እዩ ዝብል ዘሎ፣ ካባይ ኣቦ ይዓቢ እንድሕር ኢሉ ስኒ ከመይ ጌርኩም ንዕኡ ኣምላኽ እዩ ትብልዎ? ባዕሉ እዩ ንሱ ኣምላኽ ከመይ ጌርካ ትብሎ? ካባይ ዝዓቢ ኣሎ እንዳበለ እንከሎ ኣምላኽ ባዕሉ ስኒ ካብኡ ዝዓቢ ኣብ ውሽጢ ነብሱ ኣሎ ማለት ድዩ? ካብኡ ዝዓቢ ኣብ ውሽጢ ነብሱ ካልእ ኣሎ? ስለዚ ኣቦይ ካባይ ይዓቢ ክብል ከሎ ኣቦይ ካብ ኩላትና ይዓቢ እውን ይብል ኣብ ካልእ። ስለዚ ከመይ ጌርኩም ንዕኡ ኣምላኽ እዩ ትብልዎ? ንሱ ባዕሉ ካባይ ይዓቢ እንዳበለ፣ እቲ ኣቦስ ካባይ ይዓቢ እንዳበለ። ሕጂ ኣብታ ናይ ሓድነት ረኣይዎ። ሕጂ ኣነን ኣቦን ሓደ ኢና ክብል ከሎ ብኩሉ ሓደ እንድሕር ጌርኩሞ፣ ኖ ሓደ እምበር ኣይኮነን። እቲ ሓድነት በቲ ንስኹም ሓሲብኩሞ ዘለኹም ኣይኮነን። ምኽንያቱ ኣቦ ካባይ ይዓቢ ይብል ኣሎ። እቲ ኣቦይ ካባይ ይዓቢ እንድሕር ኢሉ ሓድነት፣ እቲ ሓደ ዝብል ኣፍሪስዎ ማለት እዩ። ስለዚ እቲ ሓድነት ዝብል ዘሎ ብምንታይ እዩ? ብዕላማ እዩ ሓድነት ክኸውን ዝኽእል እምበር ካብ ኩሉ ኣቦ ዝዓቢ። ምኽንያቱ ተኣምራት ንክገብር ንሱ ሂብዎ፣ ስልጣን ሂብዎ፣ ኩሉ ነገር ሂብዎ፣ ትምህርቲ ሂብዎ፣ ኣስተምህርኡ ካባይ እዩ፣ ካብቲ ዝለኣኸኒ እዩ፣ ክእለት የብለይን ኣነ ይብል፣ ካብ ርእሰይ ገለ ክገብር ዝኽእል ኣይኮንኩን ይብል ማለት እዩ፣ ወይ ኣይክእልን ይብል። ስለዚ ኩሉ እቲ ዝሃቦ ንዕኡ ስልጣን እውን ዝሃቦ ዝኾነ ንሱ ካብ ኩሉ ይዓቢ፣ ካባኻትኩም ይዓቢ፣ ኣቦይ ካባይ ይዓቢ ይብል ኣሎ። ስለዚ ከመይ ጌርካ ንስኻ ኣምላኽ እዩ ትብሎም ተመሊስካ ማለት እዩ? ኖ ኖ ይብሉ ገሊኦም። ሕጂ ሓደ ሓደ እንተኣሸሙ ብምምፃእ ማለት እዩ። ኣነ ሕጂ ነተን ንሳቶም ከም ኣምላኽ ኢሎም ዝወስድዎን እየ ዝርኢ ዘለኹ። እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ንስኻትኩም ድማ በደል ሕደጉ ይብል ከዓ ማለት እዩ። ንስኻትኩም ኣምላኽና ትብልዎ ኣቦይ እዩ ይብል። ንስኻትኩም ኣምላኽና እትብልዎ እዩ ኣቦይ ይብል ኣብ ካልእ ማለት እዩ። ስለዚ፣ ቃለይ ዝሕሉ እንተሎ ንዘለኣለም ሞት ከም ዘይርኢ ብሓቂ ይብለኩም ኣለኹ ኢሉ መለሰሎም። ሕጂ እዚ ንዘለኣለም ሲ ሞት ኣይርኢን እዩ ክብል ከሎ ሰብ ኣይመውትን ማለት ድዩ? ሰብ ኣይመውትን ማለት ድዩ? ይመውት እዩ ወዲ ሰብ እኮ። ንዘለኣለም ዝነብር ሰብ የለን፣ ይመውት እዩ። ግን እንታይ ማለት እዩ ክትብልዎ ክትክእሉ ኣለኩም። እቲ ቃል ንዕኡ ዝሕሉ እንድሕር ኮይኑ ንዘለኣለም ሲ ሞት ኣይመውትን እዩ ማለት ዘለኣለማዊ ዝኾነ ኣብ ገነት ኣብ ገሃነመ እሳት ኣይኣቱን እዩ ማለት እዩ። እምበር ኣይመውትን ማለት ኣብዛ ዓለም ኣይመውትን ማለት ኣይኮነን። ስለዚ ብሓቂ ብሓቂ ብለኩም ኣለኹ ኢሉ መለሰሎም። ኣይሁድ ድማ ጋኔን ከም ዘለካ ሕጂ ፈለጥና። ኣብርሃም እኳ ሞይቱ ነቢያትን ንስኻን፣ ነቢያት እውን ንስኻ ግና ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣለኻ። ልክዕ ከምዚ ሕጂ ክርስትያን ተረዲእዎም ዘሎ ኣይሁዳውያን ከዓ ከምኡ ተረዲእዎም። እቶም ገሊኦም፣ ምኽንያቱ እቲ ሶም ዝርድኦም ዝነበረ እቶም ኣይሁዳውያን እንታይ ነይሩ? ወላ እንዳተረድኦም ከሎ ናይ ሓሶት መልስታት፣ ናይ ሓሶት ክስታት ጥራሕ እዩ ነይሩ ማለት እዩ። ሕጂ ንዑ እንታይ ይብልዎ ኣለዉ? ሕጂ እሱ ናይ ዘለኣለም ሞት ከም ዘይትርኢ ክብሎም ከሎ፣ ሕጂ ነዚ ካብ ምርዳእ ሓሊፎም ሲ እንታይ ገይሮም ማለት እዩ? ከመይ ጌርካ ናይ ዘለኣለም፣ ሓንቲ ቃል ብቓል እዮም ዝምልስሉ ነይሮም። ከመይ ጌርካ ናይ ዘለኣለም ህይወት ኣይረክብን እዩ ትብል፣ ኣይጥዕምን እዩ ትብል? ንስኻ ኣብርሃም እኮ ሞይቱ፣ ነቢያት ሞይቶም ኩሎም። ከመይ ጌርካ ሰብ ኣይመውቱን፣ ቃለይ ዝሕሉ ንዘለኣለም ሞት ኣይጥዕምን እዩ ትብል ኣለኻ ይብልዎ። ካብቲ ዝሞተ ኣቦና ኣብርሃም ዶ ንስኻ ትዓቢ? ነቢያት እውን ሞይቶም ንርእስኻ መን ትገብራ ኣለኻ በልዎ። የሱስ ከኣ ኣነ ርእሰይ እንተ ኣኽበርኩ ክብረተይ ፍረ የብሉን። ዘኽብረኒ እቲ ንስኻትኩም ኣምላኽ እትብልዎ ኣቦ እዩ። ርኢኹም? የሱስ ከኣ ኣነ ንርእሰይ እንተ ኣኽበርኩስ ክብረተይ ፍረ የብሉን። ከመይ ገይሩ ኣምላኽ ከምኡ ይብል? ኣምላኽሲ ንነብሱ እንድሕር ኣኽቢሩስ ፍረ የብሉን? ግን ዘኽብረኒ መን እዩ ይብል? ዘኽብረኒ ግን እቲ ንስኻትኩም ኣምላኽ እትብሎ፣ ወላ ንስኻትኩም እንተዘየኽበርኩም ንስኒ ኣብ ኣምላኽ ግን ክቡር እየ ኣነ ማለት እዩ። እቲ ንስኻትኩም ኣምላኽ እትብልዎ ንሱ እዩ ዘኽብረኒ፣ ኣቦይ ኢልዎ። ንስኻትኩም ኣይትፈልጥዎን ኢኹም፣ ኣነ ግና እፈልጦ እየ። ኣይፈልጦ እንተዝብል ከዓ ከማኹም ሓሳዊ ምኾንኩ ይብል። ኣነ ግና እፈልጦን ቃሉ እውን እሕሉ። ቃል ናይ መን እሕሉ? ቃል ናይ ኣምላኽ ይሕሉ። ሕጂ እሱ ቃል ኣይኮነን። እቲ ቃል ናይ ኣምላኽ ርኢኹሞ፣ ኣነ ቃል እንድያ ኣይበለን። ሕጂ እዚ ምሽ እታ ናይ ዮሃንስ 1:1 ቃል መጀመርታ ነበረ ዝብልዎ ንየሱስ ከም ኣምላኽ ገይሮሞ፣ ቃል እውን ኣምላኽ ኢሎሞ ባዕሉ። ኖ፣ ቃሉ እውን እሕሉ። እቲ ቃል ዝሃበኒ ትእዛዛት፣ ቃል ተዛረበኒ ይሕልዎ። ቃል ማለት ሕጂ እዚ እንታይ ማለት እዩ? ሰብ ደይኮነስ ካብ ኣምላኽ ዝወፅእ ቃል ትእዛዝ ምዃኑ ይነግረና ኣሎ ማለት እዩ። ስለዚ የሱስ ከም ካልኦት ተደፊኡ፣ የሱስ ከም ካልኦት ይጽሊ ነይሩ። ኣብ ማቴዎስ 26:39 ገሊጽዎ፣ ኣብ ሉቃስ 5:12 ገሊጽዎ። ከም ሰቡ ይጽሊ ነይሩ ማለት እዩ። እንደገና ደቂ እስራኤል ሓደ ኣቦ ጥራሕ ምህላው እዮም ዝፈልጡ። ሓደ ኣምላኽ ጥራይ ኣቦ ኣሎና እዮም ዝብሉ። ሓደ ኣምላኽ ጥራይ። ንየሱስ ኣብዚ ኣየእተውዎን። እቲ ወዲ እውን ኣምላኽ እዩ ኣይበሉን። ኣብ ቀዳማይ ቆሮንጦስ 8 ካብ 4 ክሳብ 6 ጳውሎስ ጽሒፍዎ ዘሎ ባዕሉ ማለት እዩ። ደጊም ብዛዕባ እቲ ንጣዖታት ተሰውኤ ምብላዕ ጣዖት ኣብ ዓለም ግዛዕ ከም ዘይኮነ ብዘይ እቲ ሓደ በይኑ ከኣ ካልእ ኣምላኽ ከም ዘየልቦ፣ ብዘይካ እቲ ሓደ በይኑ፣ ሓደ በይኑ ካልእ ኣምላኽ ከም ዘየልቦ ንፈልጥ ኢና። ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተሃለውስ፣ ከምቲ ብዙሓት ኣማልኽትን ብዙሓት ጎይተትን ዘለዉ፣ ንዓና ኩሉ ካብኡ እንኸውን፣ ንሕና እውን ንዕኡ እንኸውን ሓደ ኣምላኽ ጥራይ ኣቦ ኣለና። ሕጂ መን እዮም ኢሎሞ እቲ ኣምላኽ ሓደ ኣምላኽ ዝበልዎ? መን እዩ? ኣቦ። ኩሉ ብዕኡ ዝኸውን፣ ንሕና እውን ከም ብዕኡ እንኸውን ሓደ ጎይታ እውን ክርስቶስ ኣለና ይብል። ሓደ ጎይታ ኢሎም። ሕጂ እቲ ጎይታ ማለት ብዙሓት ጎይቶት ኣለዉ፣ ብዙሓት ኣማልኽቲ ኣለዉ። እቲ ሓቀኛ ኣምላኽ ሓደ ጥራሕ ኢልዎ። ጎይቶት ከዓ ብዙሓት ኣለዉ። ጎይታ እውን ይበሃል እዩ። የሱስ ባዕሉ ጎይታ ተባሂሉ፣ ኣብርሃም ጎይታ ተባሂሉ፣ ካልኦትን ጎይቶት ክበሃል ይከኣል እዩ ኣብ መጽሓፍ ቅዱስ መሰረት ማለት እዩ። ምኽንያቱ ኩሉ ጎይታ ጎይታ ዝበለ ናብ መንግስቲ ሰማይ ኣይኣቱን ይብሎ። ኩሉ ጎይታ ጎይታ ምባል ንዝኾነ ይኮንካ ጎይታ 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 ብኣምላኽነት ደረጃ ጎይታ ትብል እንድሕር ኮንካ ማለት እዩ። ስለዚ ባዕሉ መጽሓፍ ቅዱስ ኣብዚ ሕጂ እንታይ እዩ ዝብል ዘሎ? ንሱ የሱስ ማለት እዩ ባዕሉ ንገዛእ ርእሱ ኣምላኽ ከም ዘይኮነ ቆሮንጦስ 1 ጳውሎስ ይገልጸልና ኣሎ። ኣምላኽ ሓደ ንበይኑ ምዃኑ፣ እቲ ሓደ በይኑ ከዓ ካልእ ኣምላኽ ከም ዘየልበ ይብል ማለት እዩ። ብዘይካ እቲ ሓደ በይኑ ካልእ ኣምላኽ ከም ዘየልቦ ንፈልጥ ኢና ኢሉ። ስለዚ ሓደ ኣምላኽ ንበይኑ ኣሎ። የሱስ ኣምላኽ ክኸውን ኣይክእልን እዩ፣ ኣምላኽ ከዓ ኣይኮነን። ብመሰረት መጽሓፍ ቅዱስ እየ ኣነ ዝዛረብ ዘሎ። ሕጂ ኣብ ናይ ቁርኣን ርኢናዮ ዝሓለፈ ግዜ ታሪኹ ማለት እዩ። ብዙሓት ጎይቶት ጎይቶት ትብልዎ እዮም። ሕጂ ግን ንሱ ኣብ ማቴዎስ 7:21 ከምቲ ዓንተ ወይ ዝበልክዎ እንታይ ኢሉ? ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈልጠኩምን እየ፣ ካባይ ረሓቁ ክብሎም እየ እዩ ዝብል። ንመን እዩ ከምኡ ዝብሎም ዘሎ? ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ደኣ እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣትው ኣይኮነን። ሕጂ ፈቓደይ ኣይኮነን ዝብል ዘሎ፣ ፈቓደይ ዝገብር ኣይኮነን ዝብል ዘሎ። እንታይ ደኣ እቲ ኣብ ሰማይ ዘሎ ኣቦ፣ ንሱ ኸዓ መን ኢሎሞ? ሓደ ኣምላኽ ጥራይ ኣቦ ኣለና ኢሎም ተዛሪቦም። መን እዩ እዚ ኣቦ? ሓደ ኣምላኽ ጥራይ ኣቦ ኣለና። ንሱ እዩ እቲ ኣቦ ኣምላኽ ዝበሃል። ስለዚ የሱስ እንታይ ይብል ኣሎ ሕጂ ኣብዚ? ፍቓድ እቲ ኣብ ሰማይ ዘሎ ኣቦይ ዝገብር፣ እቲ ፍቓዱ ዝምልእ ኩሉ፣ እቲ እሱ ዝኣዘዞ ዝገብር እምበር፣ ንዓይ ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። በታ መዓልቲ እዚኣ ብዙሓት ክመፁን እዮም፣ ጎይታ ጎይታ ክብሉን እዮም ይብል። ጎይታይ ጎይታይ ብስምካ እተነበና ዶ ኣይኮናን? ትንቢት ዝዛረቡ ሕጂ ዘለዉ ብዙሓት ብስም ኢየሱስ ትንቢት ንዛረብ ኢና ዝብሉ፣ ኣጋንንቲ እውን ብስምካ ዶ ኣይውፃና ንብሉ። ብስሙ እዩ ዘውፅኡ ነይሮም ማለት እዩ። ብስም ኢየሱስ ኣጋንንቲ የውፅኡ ነይሮም። ብስም ኢየሱስ ትንቢታት ዝዛረቡ ነይሮም። ከመይ ገይሩ ደኣ ምኾነሎም ነይሩ ማለት እዩ? ብስም ኢየሱስ እንዳተዛረቡ ትንቢታት ዝዛረቡ፣ ብስም ኢየሱስ ኣጋንንቲ የውፅኡ፣ ከመይ ገይሮም ደኣ የውፅኡ ነይሮም እሞ? እንድሕር ደይወፅኡ ኮይኑ ብስም ካልእ፣ ብስም ኢየሱስ እንድሕር ዝወፅኡ ኮይኑ፣ ልክዕ ከምቲ ንሳቶም ዝብልዎ ዘለዉ ብስም ኢየሱስ እናበሉ የውፅኡ ነይሮም። ምኽንያቱ እቶም ኣጋንንቲ ባዕላቶም ነቲ ጉዳይ ክሕዝዎን ባዕላቶም እውን ተራዳዲኦም ንወፁ ነይሮም። ይገድፍዎ። ብስም ኢየሱስ ተኢልካ ገድፈካ ክእል ምእንታን ክትጠፍእ፣ ጠፊኦም ስለ ዘለዉ፣ ኣብኡ ስለ ዘለዉ ማለት እዮም። ስለዚ ብስም ኢየሱስ ሕጂ ኣውፂና እዮም ዝብሉ ዝነበሩ ቁኑዓት ድዮም ወይስ ገገኛታት እዮም እንድሕር ኢልና፣ ኣጋንንቲ ብስምካ ዶ ኣይውፃናን ኢሎም ናብ ኢየሱስ ክቐርቡ ከለዉ፣ ኣብቲ ግዜ እቲ ኣብ ምስክርነት ማለት እዩ፣ በታ መዓልቲ እቲኣ ብስምካስ ብዙሕ ሓይሊ ዶ ኣይገበርናን? እዚ ኩሉ ሓይሊ ብስምካ ጌርና ይብሉ። ሓይሊ እዮም ኮ ገይሮም። እቲ ሓይሊ ግን ብስም ኢየሱስ እዩ ዝብልዎ ዘለዉ። ሕጂ እውን እንተኾነ ኣብ ዝተፈላለየ ቦታ ዝገብርዎ ዘለዉ ብስም ኢየሱስ ኢሎም እዮም። ኣጋንንቲ የውፅኡ፣ ሓይሊ ጌርና ይብሉ። እንታይ እንታይ ሓይሊ? ገሊኦም ክሳብ ምውታት ተሲእና ዝብሉ ማለት እዮም። ገሊኦም ናብ ሳልሳይ ሰማይ ዝኸዱ እዮም። ገሊኦም ብዙሕ ነገር ዝገበሩ ማለት እዩ። ብመን ሓይሊ እዩ እዚ? ብኢየሱስ ሓይሊ ጌርና እዮም ዝብሉ ዘለዉ። ግን ንሱ እንታይ እዩ ክብሎም ሽዑ? ክብሉኒ እዮም ሽዑ ኣነ ኣንቱም ገበርቲ ዓመፃ፣ ኣንቱም ገበርቲ ዓመፅ ከቶ ኣይፈልጠኩምን፣ ካባይ ረሓቁ ክብሎም እየ ይብል። ከመይ ገይሩ ከምኡ ብሎም? ብስሙ እንዳውፅኡ ከለዉ፣ ብንዕኡ ጎይታይ ጎይታይ እንዳበልዎ፣ ብስሙ ትንቢት እንዳተዛረቡ፣ መን እንዳህቦም ነይሩ እቲ ትንቢታት ዝዛረብዎ ነበሩ? እንድሕር ብስም ኢየሱስ ነውፂና፣ ብስም ኢየሱስ ትንቢት ንዛረብ ኣለና ዝብሉ ኮይኖም፣ እቲ ትንቢታት ሽዑ ዝህብዎ ዝነበሩ፣ እንድሕር ኢየሱስ ዓመፀኛታት ኣነ ይፈልጠኩም ኢሉ ረሓቁ እንድሕር ኢልዎም፣ እቲ ትንቢታት ካበይ ይመጾም ነይሩ ማለት እዩ? ሰይጣን ይህቦም ነይሩ ማለት እዩ። ምስ ሰይጣን እዮም እዚኦም ተሰማሚዖም ዝሰርሑ ነይሮም ማለት እዩ። ኣጋንንቲ እውን ምስ ሰይጣን ተሰማሚዖም እንታይ ይገብሩ? የውፅዎ ነይሮም። ግን ብስም መን እዮም ዘውፅዎ ነይሮም? ብስም ሰይጣን ኢሎም ኣይውፅኡን እዮም። ብስም ኢየሱስ ኢሎም እዮም ዘውፅኡ። ንኢየሱስ እንታይ ይብሎ? ጎይታ ጎይታ፣ ሃሌሉያ ጎይታ ገለ እናበሉ ይዛረቡ ማለት እዩ። እዚ ኩሉ ዝገብርዎ ዝነበሩ ሽዑ ኣንቱም ገበርቲ ዓመፃ ከቶ ኣይፈልጠኩምን፣ ካባይ ረሓቁ ክብሎም እየ። እዚ እቲ እንታይ ይብልዎ መስለኩም? እቲ ሳዒቃ ትበሃል እዚኣ ሓደ ዓብዪ ነገር፣ ዓብዪ ነገር ኣብቲ ግዜ ተጸበይዎ፣ ጎይታ ጎይታ ኢሎም ክመፅዎ ከለዉ፣ እታ ሰዓት እቲኣ ኣብ ርእሶም ትወርድ ሓደ መድፍዕ ማለት እዩ። እዚ ማለት ሓደ ነገር ሕሰብዎ እሞ ንስኹም፣ ንነዊሕ ግዜ ኣቦኻ ኢሉ የዕብየካ ሓደ ሰብ። ኣቦኻ ኢሉ የዕብየካ፣ የዕብየካ፣ ምስ ዓበኻ በቃ ዓብዪ ሰብ ኮንካ ገለ፣ ብድሕሪኡ ኣቦኻ እቲ ቀንዲ ይመጽእ። ሰብ ተኣኪቦም ገለ ኣቦኻ ኣይኮነን እዚ፣ እዚ ኣቦኻ እንተኢሎምካ እንታይ ይስምዓካ? ኣብ ነብስኻ ስኒ ዝስምዓካ ነገር እንታይ እዩ? ዓብዪ ዕንወት ይስምዓካ፣ ሓደ ነገር ይስምዓካ እዩ። ከቢድ ነገር እዩ እዚ። ስለዚ እዚ ግን ብደረጃ ናይ ገሃነብን ገነትን ናይ ምእታው ደረጃ እዩ እዚ። ስለዚ ኣሚንና ጽቡቕ ንኽተል ኣለና እንዳበሉ ማለት እዮም። ቁኑዕ መገዲ ሒዝና ኣለና። ካብኡ ሓሊፍና ከማን ብዙሕ ሓይሊ ንገብር ብየሱስ ስም፣ ብዙሕ ኣጋንንቲ ነውፅእ ኣለና። ከምኡ እውን ትንቢታት ንዛረብ። ትንቢት ከም ሎሚ ይበዝሕን። ትንቢት ይዛረቡ። ይመፁ ይዛረቡሎም፣ ይዛረቡሎም። እዚ ትንቢታት እዚ ብስም መን እዩ ዝኸይድ ነይሩ? ብስም የሱስ። ንሳቶም ከዓ ብስም ካልእ እኮ ኣይብሉን እዮም። ብስም የሱስ እዮም ዝብሉ። እንድሕር ደኣ ብስም የሱስ እንዳበሉ ኣፍቂድሎም ነይሩ ኮይኑ ከምኡ ክገብሩ፣ ከመይ ገይሩ ገበርቲ ዓመፅ ዝብሎም? ከመይ ገይሩ ኣይፈልጠኩምን እየ ዝብሎም፣ ካባይ ረሓቁ ዝብሎም? ግን ኣብ ትኽክል መንገዲ ስለ ዘይነበሩ ማለት እዩ። ምኽንያቱ ንሱ እውን ባዕሉ ገነት ዘእቱ ከም ዘይኮነ ተዛሪቡ ኣሎ መፅሓፍ ቅዱስ። ገነት ኣየእቱን የሱስ። ኣብ የማን ኣብ ጸጋም ኢልካ ምቕማጥ ግና ነቶም እተዳለወሎም እዩ እምበር ኣነ ኣይኮንኩን ዝህቦም በለ። ኣብ ተወሳኺ ድማ 20:20 ማቴዎስ ተሪኢኹም ከምኡ ይብል ማለት እዩ። ኣብ ማርቆስ 10:40 የሱስ እንታይ ኢሉ? ንገነት ከእትው ኣይክእልን እየ ይብል ኣሎ። የማንን ጸጋማን ኢልካ ምቕማጥ ኣብ ገነት ሲ ነቶም እተዳለወሎም፣ እቶም ኣቦ ዘዳለወሎም ባዕሉ እምበር ኣነ ኣይኮንኩም ዝህቦ። ሕጂ ገሊኦም ሰባት፣ ምኽንያቱ ሓንቲ ሰበይቲ ኸይዳ እውን ሓቲታቶ ብዛዕባ ወዳ፣ ንወደይሲ ኣብዛ የማንካ ግበሮ ኢኻ ኣብታ ገነት ኢላ ዝለመነትሉ ንዕኡ ንዓ እዩ ተዛሪብዋ። ኣብ ካልእ ቦታ እንታይ እዩ ዝብል? ተሓትዎ ይትፈልጡ እንዲኹም? እንታይ ከም ተሓቱ፣ እንታይ ከም ትልምኑ ይትፈልጡን? ኣነ ኣይኮንኩን ዝህብ። ኣብ ናይ ባርናባስ ወንጌል ልክዕ ነዚኣ እንታይ ይብላ? ባርናባስ ወንጌል ኣይቅበልዎን እዮም ንሳቶም። ነገር ግን ንሱ እንታይ ይብላ ኣብዚ? ከመይ ጌርክ ከምዚ ትብሊ? ኣነ ሰብ እንዲ፣ ከመይ ጌርክ ንዓይሲ ገነት ተእቱ ኢኻ ትብልኒ? እንታይ ትብል፣ እንታይ ትሓት ኣለኻ ኣይትፈልጥ እንዲኺ? ትሓትዎ ይትፈልጡ እንዲኹም? እቲ ንገነት ዘእቱ፣ ንገነት ዝህብ ንሱ ሓደ ፈጣሪ ጥራሕ እዩ እምበር ኣነ ኣይኮንኩን፣ ኣነ ደኣ ሰብ እንድየ እዩ ዝብላ። ኣብቲ ናይ ባርናባስ ወንጌል ማለት እዩ። ሕጂ ኣብዚ እንታይ ኣልጊሶሞ? እቲ ሰብ እንድየ ገለ ዝብል ኣልጊሶሞ ማለት እዩ። ክጥዕሞም ኣምላኽ ስለ ኢሎም ዘብልዎ፣ ጎይታ ጎይታ ስለ ዝብልዎ፣ እቲያ ክሳብ መጨረሻ ትመጽእ ዓመፀኛታት ምዃኖም ክሳብ ዝፍለጡ፣ ክሳብ ዝነግሮም ባዕሉ መጺኡ ማለት እዩ። ስለዚ፣ እዚ ሕጂ እቲ ናይ የሱስ ኣምላኽ ዘይምዃኑ፣ ኣብታ ዮሃንስ ዝገለጻ ማለት እዩ። ኣቦይ፣ ኣነ ናቦን ሓደ ኢና ትብል ማለት እዩ። ንዓይ ዝረኣየ ነቦ ረኣየ ዝብል፣ ከምኡ እውን ሕድገት ናይ ሓጢኣት ዝብል፣ ከዓ ናይ ስግዳን ንመን ኢኻ ትሰግድ፣ እዚታት እውን ኩሉ ዝመጽእ ዘሎ ግዜ፣ ክንዛረበሉ ኢና ማለት እዩ። ስለዚ፣ I think በዚ ወዲአ ኣለኹ። ናይ ሎማዓንቲ ሰዓተይ ኣኺላ ኣላ። ይቐኒየለ ይብለኩም ኩላትኩም። ዝኾነ ዓይነት ሕቶ ተሎ ክትሓቱኒ ትኽእሉ ኢኹም። ዘተ ክገብር ትደልዩ ከዓ ፕራይቬት ክረኽበኒ ይኽእል እዩ ማለት እዩ። ይቐኒየለይ። السلام عليكم ورحمة الله وبركاته. رمضان مبارك لكم. في القلب مشاعر أخفيها قد أشرقت الشمس.